ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ናይ ሎሚ ሒዝናዮ ዘለና ጉዳይ ኣብ ዘተ ብዛዕባ ምዕባለ ላዕለዎት ትካላት ትምህርቲ ሃገርና ዝድህስስ ክኸውን እዩ። ዕዱም ጋሻና ፈጻሚ ዳይሬክተር ሃገራዊ ኮሚሽን ላዕለዎት ትካላት ትምህርቲ ሃገርና ፕሮፌሰር ታደሰ መሓሪ እዩ። ፕሮፌሰር ታደሰ፣ እንኳዕ ደሓን መጻኻ። Thank you። ቀኒለይ። ሕራይ፣ ናብቲ ከምዚ ክጠቕሶ ዝጸናሕኩ ብዛዕባ ምዕባለ ላዕለዎት ትካላት ትምህርቲ ሃገርና እዩ እቲ ሒዝናዮ ዘለና ኣርእስቲ። ዓመታዊ ብሃገርና ብዙሓት ተመረቕቲ ይፈርዩ ኣለዉ። ስለዚ ኣብቲ ሃገርና ትገብሮ ዘላ ናይ ምዕባል ዓቕሚ ሰብ ጻዕሪ ክሳብ ክንደይ ጽልዋ ኣለዎም? ሕራይ፣ መጀመርያ ነዚ ዕድል እዚ ምርካበይ ከመስግን እደሊ። እዘን ዘለዋና ትካላት ላዕለዎት ትምህርቲ ካብ ዝጅምራ ድሮ ሕጂ 10ይ ዓመተን ቀሪበን ኣለዋ ማለት እዩ። ስለዚ ኣብ ውሽጢ 10 ዓመት ገና ጀመርቲ እየን ዳርጋ ክንብለን ንኽእል ማለት እዩ። ጀመርቲ ኮይነን ግን ዘይነዓቕ ኣበርክቶ እየን ዝገብራ ዘለዋ። ምስ ዝኹሉ ዘለና ጸገማት፣ ብዙሓት ብዝተፈላለየ ዓውደ ትምህርቲ ዓመት ዓመት እንዳመረቓ ነቲ ምዕባለ ናይ ሃገር ድርኺት ዝኾኑ ተመረቕቲ የፍርያልና ኣለዋ ማለት እዩ። ስለዚ ብውሕዱ ኣብ ዓመት ካብ 2500 ክሳብ 2700 ዝኾኑ ብዲግሪን ብዲፕሎማን፣ ሕጂ እውን ኣብ ዝተፈላለየ ኮሌጃትና ብናይ ድሕረ ምረቓ ብናይ ማስተርስ ደረጃ የፍርያ ኣለዋ ማለት እዩ። ብዝርዝር ክንሪኦ ኢና። ሎሚ ዓመት እውን ከነመርቕ ኢና። ድሮ እውን ኮሌጅ ማሪን ስነ ፍልጠት ባሕርን ኣብ ባጽዕ ኣመሪቓ ኣላ። ስለዚ ክንደይ ተማሃሮ ወይ ክንደይ ተመረቕቲ ኢና ሎሚ ዓመት ከነመርቕ? ሕጂ እቲ ዝርዝር እኳ ኣብ ኢድና እንተዘይሃለወ፣ ምኽንያቱ ክሳብ መጨረሽታ እዞም ሕጂ ዝምረቑ ሃገራዊ ግቡኦም ምስ ፈጸሙ ብሚኒስትሪ ምክልኻል ምስ ተረጋገጸን እዮም ዝምረቑ። ስለዚ ንጹር ሓበሬታ የብልናን። ብገምጋም ግን ዓመት ዓመት ከም ነመርቖ ካብ 2500 ክሳብ 2700፣ ኣብ ሓደ ሓደ እዋናት ክሳብ 3000 ልዕሊኡ እውን ዝምረቐሉ ኩነታት ኣሎ። ሕጂ ብዲግሪን ብዲፕሎማን እንተወሓደ ብ2700 ዝኾኑ ተምሃሮ ክምረቑ ኣብዚ ዓመት እዚ ትጽቢት ይግበር ኣሎ ማለት እዩ። ስለዚ ኣብ ክንደይ ዓውድታት ማለት እዩ ሕጂ? እዚ ሕጂ ብናይ ዲግሪ ፕሮግራም እንተ ደኣ ርኢናዮ፣ ኣስታት 59 ናይ ዲግሪ ፕሮግራማት ኣለና፣ ወይ ከዓ ዲፓርትመንትስ ንብሎ። ልዕሊ 45 ናይ ዲፕሎማ ፕሮግራማት ኣለና። 12 ዝኸውን ናይ ድሕረ ምረቓ ወይ ከዓ ናይ ማስተርስ ፕሮግራማት ኣለና ማለት እዩ። እዚ ኣብ ርእሲ እቲ ናይ ሓፈሻዊ ሕክምናን ሕክምና ስኒ ብሜዲካል ዶክተርስ ዝምረቑ ተምሃሮ ወሲኽካ ማለት እዩ። ሕራይ፣ ፕሮፌሰር ታደሰ፣ ቅድም ሓንቲ ዩኒቨርሲቲ እያ ነይራ ኣብ ሃገርና። ኣብዚ እዋን እዚ ዳርጋ ሸሞንተ ኮሌጃት በጺሐን ኣለዋ እሞ፣ እዚ ከም ተመክሮ ማለት እንታይ ረብሓ ረኺብናሉ፣ እንታይ መብርሂ ትህበና? እወ፣ ከም ዝበልካዮ ሓንቲ ትካል ላዕለዋይ ትምህርቲ እንድያ ነይራና፣ ንሳ እታ ዩኒቨርሲቲ ኣስመራ ማለት እዩ። ዩኒቨርሲቲ ኣስመራ ጽቡቕ እያ ሰጒማ ነይራ፣ ጽቡቕ ማዕቢላ ነይራ ድሕሪ ናጽነት እውን እንተኾነ። ክሳዕ ትሽዓተ ዝኾና ፋካልታት ኮሌጃት ነይረና፣ ናይ ድሕረ ምረቓ ትምህርቲ፣ ናይ ማስተርስ እውን ኣብ ዝተወሰነ ዓውደ ትምህርቲ ተጀሚሩ ነይሩ። ግን እቲ ቀንዲ ብድሆ ዝነበረ እንታይ እዩ? ዩኒቨርሲቲ ኣስመራ እቲ ዘለዋ መሳለጥያታት ትምህርቲ ውሱን እዩ ነይሩ። ኣብ ዓመት ክንቅበሎ ንኽእል ተምሃሮ ካብ 1000፣ 1200 ተምሃሮ ንላዕሊ ክኸውን ኣይክእልን ነይሩ። ምኽንያቱ እቲ መሳለጥያታት ትምህርቲ ስለ ዝድርተና ዝነበረ ማለት እዩ። ስለዚ እቶም ሓሊፍኩም ንብሎም ተምሃሮ 2.4፣ 2.6 ካብኡ ንላዕሊ ንዘምጽኡ ጥራይ እዮም ዝኣትዉ ነይሮም ማለት እዩ። ካልእ እቲ ርኡይ ታሽሙ ኣብ ኣስመራ ጥራይ እዩ ነይሩ እቲ ላዕለዋይ ትምህርቲ ማለት እዩ። ሕጂ ግን ኣብ 2004 2005 ኣካዳሚያዊ ዓመት እዘን ሸውዓተ ትካላት ላዕለዎት ትምህርቲ ምስ ተመስረታ፣ ሓደ እቲ ዝርግሐ ሰፊሑ ናብ ኩሉ ዞባታት ሃገርና ከይዱ ማለት እዩ። ካልኣይ እቲ ዕድል ናይ ላዕለዋይ ትምህርቲ ዋላ እኳ ከምቲ ንደልዮ ኣይኹን እምበር ብመጠኑ ክነስፍሖ ክኢልና ኢና። ኣብዚ እዋን እዚ ሕጂ ንኣብነት ካብ 4000 ክሳዕ 5000 ዝኣኽሉ ተምሃሮ ዓመት ዓመት ናብ ዲግሪን ናብ ዲፕሎማን ናብዘን ዘለዋና ትካላት ላዕለዎት ትምህርቲ ነእቱ ኣለና ማለት እዩ። ኣብ ሓደ ሓደ እዋናት እኳ እቲ ማትሪክ ዝሓልፉ ቁጽሪ ይውሕድ ስለ ዝኾነ እቲ ቁጽሪ ይውሕድ እምበር ክሳዕ 5000 ተምሃሮ እዘን ትካላት ላዕለዎት ትምህርትና ኣብ ዓመት ተቐቢለን ከምህራ ከላ እየን ማለት እዩ። ሕጂ እዚ እንታይ ማለት እዩ? ካብ 1000፣ 1200 ነበረ ናብ 5000 ክነዕብዮ ከለና ዳርጋ ብኣርባዕተ ዕጽፊ ወሲኽናዮ ኣለና ማለት እዩ። ጠቕላላ ቁጽሪ ተምሃሮና ሕጂን እቲ ቅድም ዝነበረን ክንሪኦ ከለና ኣብ ዩኒቨርሲቲ ኣስመራ ብጠቕላላ ኣብ ሓልሓለ ኣብዚ ፓራዲዞ ዝበሃል ካምፓስ ወሲኽካ 5000 ተምሃሮ እዮም ዝበጽሑ ነይሮም። ሕጂ ግን ኣስታት 13፣ 14 ሽሕ ዝኾኑ ተምሃሮ ኣብዘን ትካላት ላዕለዎት ትምህርትና ኣለና ማለት እዩ። እዚ ከዓ ብሰለስተ ዕፅፊ ወሲኽናዮ እቲ ቁፅሪ ናይ ተምሃሮና ኣብዘን ትካላት ላዕለዎት ትምህርቲ ማለት እዩ። ሕጂ እንታይ ማለት እዩ? እዚ እኹል ኣይኮነን፣ በዚ ዓጊብና ማለት ኣይኮነን። ብዙሕ ዝጎድለና ኣሎ፣ ብዙሕ ክንሰርሖ ዝግባኣና ነገር ኣሎ። ግን ካብቲ ዝነበረ ክነዕብዮ ክኢልና ወይ ከዓ እቲ ዕድል ናይ ላዕለዋይ ትምህርቲ ከነስፍሖ ክኢልና ኣለና ክንብል ንኽእል። ፕሮፌሰር ታደሰ፣ ገለ ገለ ኮሌጃት እውን ምስቲ ዝህብኦ ዓውደ ትምህርቲ ይኸይድ እዩ እቲ ቦታ ተደኪነናሉ ዘለዋ እሞ፣ እዚ ኸ እንታይ መብርሂ ትህበና? እወ፣ ሓደ ካብቲ እዘን ትካላት ላዕለዎት ትምህርቲ ክድኮና ከለዋ ኣብቲ ዝግበአን ቦታ እየን ተደኪነን። ንኣብነት ኮሌጅ ስነ ፍልጠት ባሕርን ቴክኖሎጂ ናይ ባፅዕ እንተ ደኣ ርኢና፣ እቲ ቀንዲ ቦታ ኣብ ባፅዕ እዩ። ስለዚ እቲ ዝወሃብ ትምህርቲ ናይ ስነ ባሕሪ ስለ ዝኾነ ኣብ ባፅዕ ተደኪና ኣላ። ኮሌጅ ሕርሻ ሓመልማሎ እንተ ደኣ ርኢና፣ ኣብቲ ቀንዲ ሩባ ዓንሰባ ዝወርደሉ ቦታ፣ ሰፊሕ መሬት፣ ሰፊሕ ናይ ሕርሻ ቦታ ዘሎ እዩ ማለት እዩ። ኮሌጅ ናይ ኣርትስ ኤንድ ሶሻል ሳይንስ ናይ ዓዲ ቀይሕ እንተ ደኣ ርኢና፣ ኣብቲ ታሪኻዊ ቦታ፣ ምኽንያቱ ናይ ታሪኽ፣ ናይ ኣርኪኦሎጂ፣ ናይ ከምኡ ዝመሰለ ናይ ጂኦግራፊ ትምህርቲ ስለ ትህብ ኣብቲ ከባቢ ተደኪና ትርከብ። ስለዚ መብዛሕትአን እዘን ትካላት ላዕለዎት ትምህርትና ኣብቲ ዘዝግበአን ቦታ እየን ተደኪነን ዝርከባ ማለት እዩ። ሕራይ ጽቡቕ። ብጠቕላላ ብኮሌጃትና ዝወሃብ ዘሎ ዓውድታት ክንደይ ይበጽሕ? ብመንጽር ነፍርዮም ቁጽሪ ኸ ብኸመይ ይመጣጠን? እወ፣ ሕጂ እዚ እንታይ እዩ? ናይ ደገን ናይ ወጻእን መሻርኽቲ ዝበሃላ ኣለውና እኒአን ኩለን ኮሌጃት ምስ ናይ ውሽጢ መሻርኽተን፣ ማለት ምስ ሚኒስትሪታት፣ ቤት ጽሕፈት መንግስቲ፣ ኮሌጅ ሕርሻ ሓመልማሎ እንተ ደኣ ኮይና ሲ ምስ ሚኒስትሪ ሕርሻ፣ ምስ ምርምር ሕርሻ ናይ ሓልሓለ ጥቡቕ ዝምድና እዩ ዘለዎም። ሕጂ እቲ ክወሃብ ዝግብኦ ትምህርቲ፣ ክፈርዩ ዝግብኦም ምሩቓት፣ እቲ ስርዓተ ትምህርቲ ወይ ከዓ ካሪክለም፣ ኩሉ እዚ ምስ ናይ ውሽጢ መሻርኽቲ ኣድላይነት ኣለዎ ድዩ የብሉን፣ እዚ ኩሉ ምስ ተጸንዐ፣ ምስ ተጻፈፈ እዩ እቲ ካሪክለም ዝንደፍ። ስለዚ እዚ ዓውደ ትምህርቲ እዚ የድልየና እዩ፣ ነዝን ነዝን ምኽንያት ምስ ተባህለ፣ እዚ ኩሉ መጽናዕቲ ተገይሩሉ ይንደፍ ማለት እዩ። እሱ ጥራይ ግን ኣኻሊ ስለ ዘይኮነ፣ ናይ ወጻኢ መሻርኽቲ ዝበሃል ከኣ ኣለውና። ኩለን ኮሌጃት ምስ ናይ ወጻኢ መሻርኽተን ኣብ ደገ፣ ካብ ሃገር ወጻኢ ምስ ዝርከባ ኮሌጃት ይኹና ትካላት ላዕለዎት ትምህርቲ፣ ዩኒቨርሲታት ጥቡቕ ዝምድና ይገብራ ማለት እዩ። እዚ ንምንታይ ይሕግዘና? እቲ ዝወጽእ ዘሎ ስርዓተ ትምህርቲ ወይ ከዓ ካሪክለም ብዓለም ደረጃ ተቐባልነት መታን ክህልዎ፣ ተወዳዳሪ መታን ክኸውን፣ እቶም ዝምረቑ ተምሃሮ እውን ብዓለም ደረጃ ኣብ ዝኸዱ ከይዶም እቲ ትምህርቲ ሓደ ዓይነት ክኸውን ስለ ዘለዎ ብኡ ዓይነት ተነዲፉ ይቕረብ ማለት እዩ። ነዚ ንምርግጋጽ ከኣ ብሕልፊ ኣብዚ ናይ ድሕረ ምረቓ ትምህርቲ፣ ኣብዚ ናይ ቤት ትምህርቲ ሕክምና ካብ ደገ ፈተንቲ እንዳምጻና ከም ዝፍተኑ ንገብር ማለት እዩ። እዚ ሕጂ ንርእሱ ነቲ ካሪክለም ወይ ከዓ ነቲ ስርዓተ ትምህርቲ ተቐባልነት ከም ዝረክብ፣ እቶም ነመርቖም ዘለና ብቑዓት ከም ምዃኑ ከረጋግጹልና እዞም ናይ ደገ መሻርኽትና ከም ዝተሓጋገዙና ንገብር ማለት እዩ። እወ፣ ብፍላይ ብጠቕላላ ዳርጋ 10 ዓመተን በጺሑ ኣሎ ክትብለኒ ጸኒሕካ ፕሮፌሰር ታደሰ። ስለዚ ብኮሌጃትና ዝወሃብ ዘሎ ዓውድታት ክንደይ ይበጽሕ? ዛጊት ክንደይ ዝኣኽሉ ተምሃሮ ኣፍሪና ኣለና? ካልእ መንጽር ነፍርዮም እቲ ቁጽሪ ማለት እዩ፣ ብኸመይ ይመጣጠን ምስቲ ዓውድታት? እወ፣ ሕጂ እቲ ዓውድታት ብከም ዝብለካ ዝጸናሕኩ ኣገባባት እንድዩ ዝምረጽ ዝንደፍ ማለት እዩ። እቲ ዓውደ ትምህርቲ ኣስታት 57፣ 58 ብዲግሪ ፕሮግራም ኣለና። ልዕሊ 45 ዝኸውን ብዲፕሎማ ፕሮግራም ኣለና። እዚ ሕጂ ነቲ ሃገር፣ ንምዕባለ ናይቲ ሃገር ኣድላይ እዩ ተባሂሉ ዝተመርጸ ዓውደ ትምህርትታት ማለት እዩ። ስለዚ ኣብዚ ዓውደ ትምህርትታት እዚ እቲ ዝግባእ ትምህርቲ ይወሃብ። ዓመት ዓመት ከዓ ብዲግሪን ብዲፕሎማን ከምኡ እውን ብናይ ድሕረ ምረቓ ወይ ከዓ ናይ ማስትሬት ዲግሪ ተምሃሮ ይምረቑ ማለት እዩ። ኣብዚ እዋን እዚ፣ ኣብ ዝሓለፈ 7 ዓመት፣ ሕጂ ሻሙናይ ዓመተን እየን ዘመረቓ ዘለዋ እዘን ትካላት ላዕለዎት ትምህርትና። ኣብ ዝሓለፈ 7 ዓመት ዘመረቖ ክንርኢ ከለና ልዕሊ 20 ሽሕ ተምሃሮ ብዲግሪን ብዲፕሎማን ከምኡ እውን ብናይ ድሕረ ምረቓ ብናይ ማስተሬት ዲግሪ ኣመሪቐን ኣለዋ ማለት እዩ። ብልክዕ ንምዝራብ 20,160 ዝኾኑ ተምሃሮ ብዘይካ ናይ ሎም ዓመት ከይወሰኽና ማለት እዩ፣ ኣብ ዝሓለፈ 7 ዓመት ተመሪቖም ኣለዉ። እዚኣቶም ኣብ ዝተፈላለየ ዓውደ ስራሓት ተዋፊሮም ግቡእ ኣበርክቶ ዝገብሩ ዘለዉ እዮም ማለት እዩ። ከም ኣብነት ምናልባት ክንጠቕሶ ዘድሊ እንተ ደኣ ኮይኑ፣ እዞም ዝምረቑ ዘለዉ ሓኻይም፣ ብሕክምና ስኒ ዝተመረቑ ናይ ሕርሻ ክኢላታት፣ ኢንጂነራት ይኾኑ። ኦፍ ኮርስ ኣብቲ መጀመርያ ሕፅረት ናይ መምሃራን ስለ ዘሎ ከም መምሃራን ኮይኖም የገልግሉ ኣለዉ። ብድሕሪኡ ግን ሕጂ መንግስቲ እውን ኣውፂእዎ ብዘሎ መምርሒ መሰረት ካብ 3 ዓመት ንላዕሊ ካብቲ ሞይኦም ወፂኦም ክሰርሑ ስለ ዘይብሎም ናብቲ ዝተምሃርሉ ሞያ እንዳኸዱ ስርሖም ከም ዘሰላስሉ ክግበር ከም ውጥን ተታሒዙ ኣሎ። ኣብ ትግባረ እውን ይኸይድ ኣሎ ማለት እዩ። ካልእ ምናልባት ኣብዚ ክንጠቕሶ ዝግባአና እዚ ናይ ዕደና ትምህርቲ፣ ማይኒንግ ኢንጂነሪንግ፣ ፕሮሰሲንግ ኢንጂነሪንግ ዝበሃል ትምህርቲ ተጀሚሩ ኣሎ ኣብ ኢንስቲትዩት ቴክኖሎጂ ኤርትራ። ሕጂ እዞም ዝምረቑ ዘለዉ ቅድሚ ምምራቖም እቲ ዝገብርዎ ኣገልግሎት ኣብዘን ናይ ዕደና ኩባንያታትና እንዳኸዱ እቲ ዝግባእ ናይ ስራሕ ተመክሮ ከም ዝቐስሙ ይግበር ኣሎ ማለት እዩ። ሕጂ እዚ እንታይ ክሕግዘና፣ እቲ ካብ ወፃኢ እንዳመፁ ካብዞም ነምህሮም ዘለና ዘይበልፁ ግን ካብ ደገ ስለ ዝመፁ በሽሓት ዶላራት ዝኽፈልዎ ዘለዉ እዞም ዝምሃሩ ዘለዉ ተምሃሮ እዚኣቶም እቲ ዝግባእ ትምህርቲ ቀሲሞም እቲ ዝግባእ ተመክሮ ወሲዶም ክትክእዎም ከም ዝኽእሉ ጥርጥር የብልናን ማለት እዩ። እቲ ኣክሬዲቴሽን ከ ናይዘን ተፈላጥነት ናይዘን ኮሌጃትና ከመይ ኣሎ? ምናልባት እቲ ዝምድናታት ከምዚ ኣቐዲምካ እውን ጠቒስካዮ ነርካ፣ ኣብ ከመይ ደረጃ ኣለና? እወ፣ ሕጂ እዚ ኩሉ ግዜ ዝሕተት ሕቶ እንድዩ። ኣክሬዲቴሽን ኣብ ገለገለ ሃገራት ከም በዓል ኤውሮጳ፣ ኣሜሪካ ገለ ተሪእና ኣክሬዲት ዝገብራ ፕራይቬት ኩባንያታት ወይ ከዓ ናይ ግሊ ኩባንያታት ኣለዋ። ብኸምኡ ኣክሬዲቴሽን ይካየድ እዩ። ኣክሬዲቴሽን ወይ ከዓ ተፈላጥነት ክበሃል ከሎ ብሓፈሽኡ ግን ሓንቲ ትካል ላዕለዋይ ትምህርቲ በቲ ትህቦ ዓይነት ትምህርቲ፣ በቲ ትነድፎ ካሪክለም ወይ ከዓ ስርዓተ ትምህርቲ፣ በቶም ተውፅኦም ተምሃሮ ብኡ እዩ ዝምዘን። ሕጂ ዋላ ናይ ኣስመራ ዩኒቨርሲቲ እንተ ደኣ ርኢና ሲ፣ ኣስመራ ዩኒቨርሲቲ ብቕዕቲ ዩኒቨርሲቲ እያ ኢሉ ዲፕሎማ ሰርቲፊኬት ዝሃበና ትካል ኣይነበረን። ግን እንታይ እዩ እቲ ኩሉ ዝካየድ ዝነበረ ፕሮግራም ከምዚ ኣቐድም ኣቢለ ክገልፆ ዝነበርኩ ምስ ናይ ውሽጢ መሻርክትን ምስ ናይ ደገ መሻርክትን እንዳተሓባበርካ ይስራሕ ስለ ዝነበረ እቲ ስርዓተ ትምህርቲ ወይ ካሪክለም ክንደፍ ከሎ ካብ ደገ እንዳመፁ ይተሓጋገዙ ስለ ዝነበሩ፣ ክምረቑ ከለዉ ተምሃሮና እንታይ ዓይነት ትምህርቲ ከም ዝቐሰሙ ባዕላቶም ይምርምርዎም ስለ ዝነበሩ፣ እዚ እዩ እቲ ተቐባልነት ዝህባ ንሓንቲ ትካል ላዕለዋይ ትምህርቲ ማለት እዩ። ሕጂ ነዚ ንምግባር ከዓ እዘን ዘለዋና ኮሌጃት ወይ ከዓ ትካላት ላዕለዎት ትምህርቲ ምስ ናይ ደገ መሻርክተን ጥቡቕ ዝምድና ከም ዝህልወን ይፀዓረሉ ኣሎ፣ ይግበር ኣሎ። ብዙሓት ካብኣተን ምስ ናይ ደገ መሻርክተን ጥቡቕ ዝምድና ገይረን ኣብ ምልውዋጥ ናይ ተምሃሮ፣ ናይ መማህራን፣ ናይ ስርዓተ ትምህርቲ ኣብ ምንዳፍ ብዙሕ ይካየድ ኣሎ። ከምቲ ዓንተቦይ ዝተገልጸ እውን እዞም ሓኻይም ክምረቑ ከለዉ ካብ ደገ፣ ካብ ሱዳን፣ ካብ ኤውሮጳ እንዳመፁ ከም ዝፍትንዎም ይግበር ኣሎ ማለት እዩ። ሕጂ እዚ እቲ ተፈላጥነት ነቲ ዝወሃብ ዘሎ ፕሮግራም ተፈላጥነት ይህቦ ማለት እዩ። ካልእ ግን ብዓብዪ ክንጠቕሶ ዝግባአና ኣስታት 350 400 ዝኾኑ ካብዞም መማህራንና ብሕልፊ እቶም ተሓጋገዝቲ መማህራን ንብሎም ወይ ከዓ ግራጁዌት ኣሲስታንትስ ንደገ ሰዲድና ነምህሮም ኣለና። ዝተመልሱ ኣለዉ፣ ገና ዝመሃሩ እውን ኣለውና ማለት እዩ። ኣብ ዝሰደድናዮም ቤት ትምህርቲ ማለት እዩ፣ ኣብ ኤውሮጳ ይኹን ውሑዳት ኣብ ኣሜሪካ ከይዶም ክኾኑ ይኽእሉ እዮም፣ ኣብ ኤሽያ፣ ኣብ ኣፍሪቃ፣ ኣብ ካልእ ካብቶም ብፆቶም በሊፆም እንተዘይኮይኑ ካብኣቶም ድሒሮም ዝመፁና ተምሃሮ የለውን። ኣክቹዋሊ ኢንፋክት ከም ኣብነት ክንጠቕሶ ዝግባአና ኣብ ጃፓን ዝሰደድናዮም ተምሃሮ ኣዝዮም ካብቶም ብፆቶም ብሉፃት ኮይኖም ክሳዕ ብልጫታት ወሲዶም ናይ ገንዘብ ሓገዛት ገይሮምሎም ንናይ ዶክተሬት ትምህርቶም ከም ዝቐፅሉ ዝገበርዎም እውን ኣለዎ ማለት እዩ። ሕጂ ሓደ እቲ ኤርትራዊ ሓቦ እውን ኣሎ እንድዩ፣ ምስኡ ተወሳኺ እቲ ዝወሃብ ትምህርቲ ግን ብቐሊሉ ዝረአ ኣይኮነን። ምክንያቱ ከምዚ ክገልፆ ዝፀናሕኩ ብዓለም ደረጃ ተቐባልነትን ተወዳዳርን ከም ዝኸውን ተገይሩ እዩ ዝወሃብ ዘሎ ማለት እዩ። ፕሮፌሰር ታደሰ፣ ምናልባት ናይ ዓቕሚ መምህራንና ንምዕባይ ንገብሮ ዘለና ፃዕሪ ኣብ ምንታይ ደረጃ ይርከብ? እወ፣ ሕጂ ሓደ ካብቲ ዘለና ብድሆ ኣብዘን ትካላት ላዕለዎት ትምህርትና፣ ኢንፋክት ኣብአን ጥራይ ዘይኮነስ ካብ ታሕቲ ጀሚርካ እውን ሕፅረት መምሃራን እዩ። ሕፅረት መምሃራን እቲ ናይ ብሓቂ ሓኒቑ ሒዙና ዘሎ ብድሆ ኣብዘን ትካላት ላዕለዎት ትምህርትና እዩ። ነዚ ንምትግባር ካብ ደገ ብልዑል ናይ ወፃኢ ሸርፊ እናምፃና ህንዳውያን ካልኦትን መምሃራን ከም ዝትካእ ይግበር ኣሎ። እዚ ግን ቀጻልነት ክህልዎ ስለ ዘይክእል ሓደ ስትራቴጂ ሓንጺጽና ኢና ክንጓዓዝ ጀሚርና። መጀመርያ እዞም ዘለውና ብሉጻት ንብሎም ተሓጋገዝቲ መምሃራን ኣብ ደገ ከይዶም ተማሂሮም ክምለሱና ንሰዶም ማለት እዩ። ሓደ እዚ እዩ። ካልኣይ ናይ ድሕረ ምረቓ ትምህርቲ ኣብ ውሽጢ ሃገር ምጅማር በቲ ዘለና ዓቕሚ፣ ስለዚ ተማሂሮም ከም መምሃራን ከዓ ከገልግሉ ማለት እዩ። ሳልሳይ እዚ ናይ ምልኣኽ ትምህርቲ፣ ኣብዘን ኮሌጃት ኣትዮም ክመሃሩ ዘይክእሉ ኣብዘን ሚኒስትሪታት ዝሰርሑ ዘለዉ ዜጋታት ብናይ ምልኣኽ ትምህርቲ ናይ ማስትሬትን ካብኡ ንላዕልን ደረጃ ከም ዝመሃሩ ጌርካ እንተተኻኢሉ ናብተን ኮሌጃት ክሰግሩ፣ እንተዘይተኻኢሉ ከዓ ኣብ ትርፊ ግዜኦም ከም ዝሕግዙና ክግበር ማለት እዩ። ካልእ ንጥቀመሉ ዘለና እዞም ኣብ ደገ ዘለዉ ኤርትራውያን፣ ብሕልፊ ከዓ ኣብ ሰሜን ኣሜሪካ ዘለዉ ምሁራት ኤርትራውያን ኣብ ትርፊ ግዜኦም መጺኦም ከም ዝሕግዙና ንገብር ኣለና። ስለዚ ክረምቲ ክረምቲ ኣብቲ ዝጥዕሞም ግዜ እንዳመጹ ብሕልፊ ኣብዚ ናይ ድሕረ ምረቓ ፕሮግራም ኣብቲ ካልእ ፕሮግራማትና ከዓ እንዳመጹ ይሕግዙና ኣለዉ ማለት እዩ። ስለዚ ብኩሉ መዳዩ ብዙሕ ጻዕርታት ይግበር ኣሎ። እቲ ናይ ድሕረ ምረቓ ፕሮግራም ኣብ ውሽጢ ዓዲ ከም ዝወሃብ ብዙሕ ጻዕሪ ንገብረሉ ኣለና። እዘን ኮሌጃትና ከዓ መብዛሕትአን ኣብዚ ናይ ድሕረ ምረቓ ፕሮግራም ክጅምራ ነተባብዐን ኣለና ማለት እዩ። ከም ኣብነት ንምጥቃስ ኢንስቲትዩት ቴክኖሎጂ ኤርትራ ካብቲ ጅምሮ ሳልሳይ ዓመታ ኮይኑ፣ ኮሌጅ ሕርሻ ሓመልማሎ እውን ሓደ ግሩፕ ኣመሪቓ፣ ሕጂ ካልኣይ ግሩፕ ተመሪቓ ኣላ ማለት እዩ። ክሳዕ ሕጂ ልዕሊ 50 ዝኾኑ ኣብ ውሽጢ ሃገር ተመሪቖም ኣለዉ ብማስተሬት ደረጃ። እዚኦም ከዓ መማህራን ኮይኖም ኣብዘን ኮሌጃት ይሰርሑ ኣለዉ ማለት እዩ። ሕጂ እዚ እንታይ ማለት እዩ? 50 ዝኾኑ ወጻእተኛታት መማህራን ካብ ምምጻእ ድሒንና ኣለና ማለት እዩ። ስለዚ ብኸምኡ ክንቅጽሎ ከም መደብ ሒዝና ኣለና። ክሳዕ እዚ ዓቕሚ እዚ ንድልብ ግን እቲ ናይ ወጻኢ መማህራን ምምጻእ ኣይክተርፍን እዩ። ኣብዚ ቀረባ ግዜ ኢንፋክት ሕጂ ብዝገበርናዮ ስምምዕ መሰረት ብዙሓት ኬንያውያን መማህራን ተቖጺሮም ክመጹ ኣብዚ ዓዲ ጻዕሪ ይግበር ኣሎ። ኤምባሲ ሃገረ ኤርትራ ኣብ ናይሮቢ ብዙሕ ሓገዛት እዩ ዝገብረልና ዘሎ ነዚ ንምትግባር። በዚ ኣጋጣሚ እዚ ንኣምባሳደር በየነ ርእሶምን መሳርሕቱን ከመስግኖም ደሊ። ስለዚ ኣብ ዝቕጽል ዘሎ ኣካዳሚያዊ ዓመት ብዙሓት ኣፍሪቃውያን መምሃራን እውን ክነምጽእ ከም መደብ ሒዝና ኣለና። This was the first seas early modern humans ever saw. That's fantastic. By and large, this is odd. It's uncharted territory, particularly under the water. This place is like solid gold mine. I mean, this is a gold coral. It's probably one of the most exciting dives of my life. ብፍላይ እዘን ኮሌጃት ኣብ ዝተፈላለየ ዓውዲ ስለ ዝባ ምስተን ላይን ሚኒስትሪታት ዝበሃላ ክሳብ ክንደይ እተን መሻርክቲ ርክባት ኣለወን? እወ፣ እሱ እንድዩ እቲ ናይ ውሽጢ መሻርክቲ ኢለ ዝገልጾ ዝነበርኩ ዓንተበይ ንሱ እዩ ማለት እዩ። ሕጂ ኩሉ ግዜ እንታይ ኢና ንብለን፣ እንተወሓደ ኣብ ዓመት ሓደ ግዜ ምስ እዘን ናይ ውሽጢ መሻርክቲ ዝበሃላ ክራኸባ ክኽእል ኣለወን። ካሪክለም ወይ ከዓ እቲ ስርዓተ ትምህርቲ ክቕየር እንተ ደኣ ኣልዎ ኮይኑ፣ ሓደስቲ ዓይነት ትምህርትታት ክወሃብ ኣለዎ እንተ ደኣ ኮይኑ፣ በየናይ ዓውዲ እዩ እቲ ምርምር ዘድሊ ዘሎ፣ እንታይ ዓይነት ምሩቓት እዮም ዘድልዩ ዘለዉ፣ እዚ ኩሉ ንምስራሕ ምስ ናይ ውሽጢ መሻርክቲ ናይ ግድን ርክብ ኣድላይ እዩ ዝኸውን። ከምኡ እንተዘይተገይሩ እሞ እቲ ዝወሃብ ትምህርቲ እውን ሬሌቫንስ የብሉን ወይ ከዓ ምንም ኣገዳስነቱ የጠራጥረካ እዩ ማለት እዩ። ስለዚ እቲ ዝወሃብ ትምህርቲ ንኣብነት ኣብ ሕርሻ እንተመፂና ሲ ሚኒስትሪ ሕርሻ መደባቱ ሰሪዑ በዝን በዝን ክንከይድ ኣለና እዩ ዝብል። ስለዚ ነቲ መደባት ናይ ሚኒስትሪ ሕርሻ ንምትግባር እንተ ደኣ ኮይኑ እንታይ ዓይነት ምሩቓት እዮም ዘድልይዎ ሚኒስትሪ ሕርሻ? እንታይ ዓይነት ትምህርቲ ኢና ክንህብ ዘለና ነዞም ምሩቓት እዚኣቶም? እንታይ ዓይነት ምርምር እዩ ክካየድ ዘለዎ? ስለዚ ምስ ሚኒስትሪ ሕርሻን ምስ ኢንስቲትዩት ምርምር ሕርሻ ናይ ሓልሓልን ጥቡቕ ዝምድና ገይራ እታ ኮሌጅ ሕርሻ ሓመልማሎ ብኸምኡ ዓይነት ትሰርሕ ማለት እዩ። እተን ካልኦት ኮሌጃት እውን ልክዕ ምስተን ዘለወን መሻርኽተን ብኸምኡ ዓይነት እየን ዝኸዳ ዘለዋ። ሕራይ፣ ናብዘን ገለ ኮሌጃትና ከምዚ ዓንተወይ እውን ዝጠቐስካዮ ፕሮፌሰር ታደሰ ናይ ድሕረ ምረቓ ትምህርቲ ይህባ ኣለዋ። ስለዚ ኣብ ከመይ ደረጃ እዩ ዝኸይድ ዘሎ እዚ ናይ ድሕረ ምረቓ ትምህርትና? ማለት ካልኦት ኮሌጃት ከ ክስዕብኦ ድየን ንመጻኢ፣ ወላ ካልእ እውን እንታይ ዝሕሰብ መደባት ኣሎ ኣብዚ? እወ፣ ሕጂ እቲ ናይ ድሕረ ምረቓ ወይ ከዓ ናይ ማስተርስ ትምህርቲ ክንጅምር ከለና ጥንቅቕ ኢልና ኢና ጀሚርና። ሓደ መጀመርያ እቲ ካሪክለም ይዳሎ ማለት እዩ። ሕጂ ካሪክለም ክዳሎ ከሎ እንታይ መሳለጥያታት ትምህርቲ የድልየካ፣ ክንደይ መምሃራን የድልዩኻ፣ ካልእ ናውቲ ትምህርቲ ዘድሊ፣ እዚ ኩሉ ምስ ተጻፈፈ ኣለና ድዩ የብልናን ኢልና ምስ ገምገምና ኢና እቲ ትምህርቲ ንጅምሮ ማለት እዩ። ሕጂ ኣብ ኩሉ ዓውደ ትምህርቲ ኣይጀመርናዮን እቲ ናይ ድሕረ ምረቓ ትምህርቲ። ክንጅምሮ ከለና ኣብቲ ጠንካራ ጎድኒ ወይ ከዓ ኣብቲ ድሓን ዝኾነ ጎድኒ ኣለና ዝብልኦ እተን ኮሌጃትና ኣብኡ ኢና ጀሚርና። ኣብ ማይ ነፍሒ ንኣብነት ሕጂ 34 ዝኸውን ዲፓርትመንትስ ኣሎ። እተን ጀሚረን ዘለዋ ዲፓርትመንትስ ግን ሓሙሽተ ሽዱሽተ ዝኾና እየን እተን ዓውደ ትምህርቲ ማለት እዩ። ኣብ ኮሌጅ ሕርሻ ሓመልማሎ ከምኡ ብዙሕ ዲፓርትመንትስ፣ ብዙሕ ዓይነት ትምህርቲ እዩ ዘሎ። ግን ንግዚኡ እተን ጀሚረን ዘለዋ ኣብተን ንኽእለን፣ ኣብተን ከነድምዓለን ንኽእል ኢና ኢሎም ዝሓሰብዎ ድየን ተጀሚረን ዘለዋ። ስለዚ ቀስ ብቐስ ናይ መምሃራን ዓቕምና እንዳወሰኽና እንተ ደኣ ኸይድና፣ እቲ ናይ ድሕረ ምረቓ ፕሮግራም ብሰፊሑ ከነስፍሖ እዩ ከም መደብ ተታሒዙ ዘሎ። እተን ካልኦት ኮሌጃትና ኸኣ ከምኡ ናይ ድሕረ ምረቓ ኣብቲ ዝኽእሎ ዓውደ ትምህርቲ ክጅምራ እዩ ከም መደብ ተታሒዙ ዘሎ። እዚ እንታይ እዩ ሕጂ? ሓደ ንደገ ምስዳድ ናይ መምሃራን እውን እቲ ናይ ወጻኢ ሸርፊ የጉድለልካ፣ ተማሂሮም ኣብዚ ዓዲ ከም መምሃራን የገልግሉኻ፣ ብዙሕ ጥቕምታት ስለ ዘለዎ ናብኡ ክንደፍእ ኢና ከም መደብ ሒዝናዮ ዘለና ማለት እዩ። እዘን ኮሌጃትና ዓጢቐንኦ ዘለዋ ዓቕሚ ናይ መሳርሒታት ከ ምናልባት ብክለሰ ሓሳብ ወይ ቲዮሪ ይመሃሩ እሞ ኣብቲ ናይ ግብሪ መሳለጥያታት ከ ክሳብ ክንደይ ኣድማዒ ኣሎ? እቲ መሳለጥያታት ኣነ ኣብ ብዙሓት ዩኒቨርሲታት እውን ኣብዚ ከባቢና ዘለዋ፣ ኣብ ደገ እውን ኣብ ኤሮጳ፣ ኣብ ካልእ ሃገራት እውን ዜርና ንሪኦ እንዲና። እቲ ዘለና መሳለጥያታት ትምህርቲ ብሕልፊ ኣብ ላቦራቶሪ፣ ኣብዚ ወርክሾፕስ ንብሎ፣ እቲ ቤዚክ ማለት እቲ መሰረታዊ ንትምህርቲ ከማልእ ዝኽእል ኣቑሑት ኣለና ኢና ንብል። እቲ ጸገምና ግን ዓቕሚ የብልናን፣ ዓቕሚ ሰብ የብልናን። ሓንቲ ኣቕሓሲ፣ ሓንቲ ናይ ላቦራቶሪ ኣቑሑት ሲ እንድሕር ሰብ ክጥቀመሉ ዘይክኢሉ፣ ንዑ ክጥቀም ዝኽእል፣ ንዑ ኢንስቶል ክገብር ዝኽእል፣ ንዑ ተባላሽዋ ተዓራሪ ዝኽእል ዓቕሚ ሰብ እንድሕር ዘይብልካ፣ እቲ ኣቑሑት ተኣኪቡ ጥራይ ኮፍ ኢሉ እዩ ዝብል። ሕጂ ኣብ ኩለን ኮሌጃትና እንድሕር ኬድና፣ ብሕልፊ ኣብ ኢንስቲትዩት ቴክኖሎጂ ኤርትራ ዘሎ ኣቑሑት እዚ ክበሃል ኣይከኣልን እዩ። ብዙሕ፣ መብዛሕትኡ ኦፍ ኮርስ ይጥቀምሉ እዮም። እቶም ዘለዉ መምሃራን፣ እቶም ዘለዉ ተምሃሮ ህርኩታት እዮም፣ ዝሰርሑሉ እዮም። ገለ ኣቑሑት፣ ገለ ክፋላት ናይቲ ኣቑሑት ግን ዘይሰርሕ እውን ኣሎ። ምኽንያቱ ክኢላዊ ዓቕሚ ሰብ ስለ ዘይብልና። ሓደ ካብቲ ቀንዲ ጸገማት ኣብዚ ሃገርና ዘሎ ኸኣ እንታይ እዩ? ሓንቲ ኣቕሓ ምስ ተባላሸወት ስቕ ኢላ እያ ትድርበ። ምኽንያቱ ክኢላዊ ዓቕሚ ከዕርያ ዝኽእል ገለ ስለ ዘይብልና፣ እሱታት እውን ዓብዪ ጸገም ኣለና። ስለዚ በቑሑት ኦፍ ኮርስ ኩሉ ሙሉእ ኣለና ኣይንብልን ኢና፣ ግን እቲ ከስርሓና ዝኽእል ንትምህርቲ፣ ነቲ ቤዚክ፣ ነቲ መሰረታዊ ትምህርቲ ከውህበና ዝኽእል ኣቑሑት ኣለና ኢና ንብል። ዓቕሚ ሰብ ግን ይጎድለና እዩ፣ ከምዚ ኣቐድም ኣቢለ ክገልጾ ዝጸናሕኩ። ሕራይ ፕሮፌሰር፣ ኮሌጃትና ማለት ናብ መጽናዕቲ ዘተኮረ ወይ ሪሰርች ቤዝድ ንክኾና እንታይ ይስራሕ ኣሎ? ምናልባት ዝስራሕ እንተሎ ከኣ ከም ኣብነት ክጠቕሰልና። እወ፣ ክሳዕ ሕጂ ኣብ ዝሓለፈ ሓሙሽተ፣ ሽዱሽተ፣ ሸውዓተ ዓመታት እዘን ኮሌጃት ነቲ ናይ ምምሃርን ምስትምሃርን ፕሮግራማት ኣብ ምጥንኻር እየን ጸኒሐን። ኣብ ትካላት ላዕለዎት ትምህርቲ ግን ምምሃርን ምስትምሃርን ጥራይ እኹል ክኸውን ስለ ዘይክእል፣ ናይ ምርምር ስራሓት ክካየድ ስለ ዘለዎ፣ ኩሉ ግዜ ከነተባብዐን ኢና ጸኒሕና እዘን ትካላት ላዕለዎት ትምህርትና። ሕጂ እንታይ እዩ፣ ሓደ ምርምር ክትገብር ገንዘብ የድልየካ፣ መሳርሕታት የድልየካ፣ ዓቕሚ ሰብ የድልየካ። እዚታት መጠኑ እንዳተማልአ ይኸይድ ኣሎ። መንግስቲ ብዝገበረልና ሓገዝ ኣብ ዓመት ልዕሊ 4 ሚልዮን ናቕፋ ንኣብነት ረኺብና ምርምር ከም ዝካየድ ኣብዘን ኩለን ኮሌጃት ንገብር ኣለና። ካብዘን መሻርክትና ናይ UNDP ሓገዛት እውን ስለ ንረክብ ከምኡ ዓይነት ምርምር ይካየድ ኣሎ ማለት እዩ። ስለዚ ኣጸቢቑ ኣይሰጎመን፣ ግን ይበጋገስ ኣሎ። ናብኡ ገጽና ንኸይድ ኣለና ማለት እዩ። ሕጂ እንታይ እዩ እዚ መታን ናብ ምርምር ገጸን መታን ከድህባ ነዘን ትካላት ላዕለዎት ትምህርትና ናይ ስኮፒንግ ወርክሾፕ ዝበሃል ምርምር ብኸመይ ክካየድ ኣሎ ዓውደ ዘተ ገይረን ኣብ ኩለን ኮሌጃት ከም ዝካየድ ተገይሩ ዝተወሰነ ገንዘብ ንህቦም፣ ካብ ውሽጥን ካብ ደገን መሻርክቲ ተዓዲሞም ዓውደ ዘተ ተኻይዱ እቲ ምርምር ብኸመይ ኣገባብ ክኸይድ ከም ዘለዎ ዳርጋ ኩለን ኮሌጃትና እዚ መስርሕ እዚ ኣካይደን ናብ ምርምር ገጸን ይኸዳ ኣለዋ ማለት እዩ። ካልእ ምናልባት ኣብዚ ክጥቀስ ዝግብኦ እንታይ እዩ? ንነዊሕ ዓመታት ጠጠው ኢሉ ዝጸንሐ ናይ ደረጃ ዕብየት ወይ ከዓ ፕሮሞሽን ንብሎ ኣብዘን ትካላት ላዕለዎት ትምህርትና ኣብ ዝሓለፈ 2 ዓመት ጀሚሩ ኣብ ግብሪ ስለ ዝወዓለ፣ እዚ ከዓ ሕጂ ነቶም መምሃራንና ኣዝዩ ኣተባባዒ ኮይኑ ኣሎ። ናይ ምርምር ስራሕ ጽሑፋት ናይ ምብርካት ድሌታት እንዳዓበየ መፅዩ ማለት እዩ። ምክንያቱ ኣብ ትካላት ላዕለዎት ትምህርቲ ምርምር ኣካይድካ ጽሑፋት ከተበርክት እንተ ደኣ ዘይክኢልካ ዋላ ሓንቲ ዕብየት ክትረክብ ስለ ዘይትኽእል፣ ኩሉ ኣብዘን ትካላት ላዕለዎት ትምህርትና ዘሎ ሕጂ ነዚ ምርኩስ ብምግባር ኣብ ምርምርን ኣብ ጽሑፋት ኣብ ምብርካትን ብዙሕ ጻዕርታት ይገብር ኣሎ። ሕራይ ፕሮፌሰር፣ ምናልባት ቀዳማይ ዓመት ወዲኦም ኣለዉ፣ እቲ ናቶም ውፅኢት ጥራይ እዮም ዝጽበዩ ዘለዉ። ስለዚ እዚ ናይ ኣብ ምምራፅ ምናልባት በዚ ኣጋጣሚ እዚ እውን ገለ መልእኽቲ ከተሕልፍ፣ ማለት ኣብ ምምራፅ እቶም ተምሃሮ እንታይ እዮም ግምት ከእትዉ ዝግባእ? እቶም ወለዲ እውን ምናልባት ጸቕጢ ናይ ወላዲ ኣሎ፣ ናይ ካልእ ኣሎ። በዚ ኣጋጣሚ እዚ ምናልባት ሓበሬታ ወይ መብርሂ ተትህበና። ሕራይ ጽቡቕ። ኢንፋክት እዚ እኳ ርእሱ ዝኸኣለ ታሽሙ ኮይኑ ክንዝተየሉ እንተንኽእል ዝበለጸ ምኾነ። ምክንያቱ ስፍሕ ዝበለ መረዳእታ ዘድልዮ እዩ። ብዝኾነ ግን እንታይ እዩ፣ ካብ ዝሓለፈ ክልተ ሰለስተ ዓመት ጀሚርና ቅድም ተምሃሮ ማትሪክ ወይ ከዓ እዚ ናይ ሃገራዊ መልቀቂ ፈተና ኣብ ሳዋ ምስ ገበሩ ብቐጥታ ናብተን ዘለዋና ኮሌጃት ኢና ንምድቦም ነርና። እዚ ግን ብዙሕ ውፅኢታዊ ኮይኑ ስለ ዘይረኸብናዮ፣ ካብ ዝሓለፈ ክልተ ሰለስተ ዓመት ጀሚሩ መጀመርያ ናይ ቀዳማይ ዓመት ትምህርቲ ወይ ከዓ ፍሬሽማን ፕሮግራም ንብሎ ኣብ ኢንስቲትዩት ቴክኖሎጂ ኤርትራ፣ ሳይንስ እንተ ደኣ ኮይኖም ማለት እዩ። ኣብ ኮሌጅ ስነ ፍልጠት ዓዲ ቀይሕ ከዓ ናይ ሶሻል ሳይንስ እንተ ደኣ ኮይኖም ንሓደ ዓመት ብሓንሳብ መሃሩ ማለት እዩ። ንሓደ ዓመት ብሓንሳብ ምስ ተምሃሩ ሕጂ እዚ እንታይ ይሕግዞም? ሓደ እቲ ካብቲ ናይ ካልኣይ ደረጃ ትምህርቲ ኣብቲ ናይ ኮሌጃት ወይ ከዓ ናይ ላዕለዋይ ደረጃ ትምህርቲ እቲ ፍልልዩ ኣጸቢቖም ይፈልጥዎ ማለት እዩ። እንታይ ዓይነት ፕሮግራማት እየን ዘለዋ ኣብተን ኮሌጃት? ከመይ ዓይነት ትምህርቲ እዩ ዝወሃብ? እዚ እቲ ሓደ ዓመት ሲ ብዙሕ ኢንፎርሜሽን ወይ ከዓ ብዙሕ ሓበሬታ ክእክቡ ይኽእሉ እዮም ማለት እዩ። እዚ ምስ ፈለጦ ሽዑ ናብ ምርጫ ነእትዎም ማለት እዩ። ሕጂ ኣብ ምርጫ እንታይ ኢና ንገብር? ኩልና ከም ንፈልጦ ትምህርቲ ኣብዛ ሃገር ካብ ኪንደርጋርተን ወይ ከዓ መዋእለ ህፃናት ጀሚርካ ክሳዕ ላዕለዋይ ደረጃ ትምህርቲ ብነፃ እዩ መንግስቲ እዩ ዝምውሎ። ትምህርቲ ጥራይ ዘይኮነሲ መግቦም መደቀሲኦም ኣብዘን ትካላት ላዕለዎት ትምህርቲ መንግስቲ እዩ ኩሉ ዝሽፍኖ ማለት እዩ። ሕጂ ኩሉ ተምሃራይ ናብ ሓደ ዓውደ ትምህርቲ ጥራይ እዩ ከዘንብል ዝደሊ። ኩሉ ሓኪም ክኸውን ይደሊ፣ ኩሉ ኢንጂነር ክኸውን ይደሊ፣ ኩሉ ፋርማሲስት ክኸውን ይደሊ። ሕጂ ብኸምኡ ክትከይድ ኣይትኽእልን ኢኻ። ስለዚ መፈላለዪ ክህልወካ ኣለዎ ማለት እዩ። ስለዚ እንታይ ኢና ንገብር? ኣርባዕተ ረቋሕታት ኢና ንጥቀም ማለት እዩ ንምደባ ዝጠቅም። ሓደ እቲ ዘምፅዎ ነጥቢ ማለት እዩ። ኪሙላቲቭ GPA ንብሎ ወይ ከዓ ግሬድ ፖይንት ኣቨሬጅ ዝበሃል እዩ። ኣብ ቀዳማይ ዓመት ተማሂሮም ዘምፅዎ ነጥቢ ክሕግዞም ተባሂሉ ከዓ ኣብ ማትሪክ ዘምፅዎ ከዓ ዝተወሰነ ክፋሉ ከዓ ንሓስበሎም ማለት እዩ። እዚ ሓደ እቲ ቀንዲ ረቋሒ ማለት እዩ። ካልኣይ ረቋሒ ንጥቀመሉ እንታይ እዩ? ኢንክሊኔሽን ሳብጀክትስ ዝበሃል ኣሎ፣ ዝምባለ። ንኣብነት ሓኪም ክኸውን እንተ ደኣ ኮይኑ ሓደ ተምሃራይ ብባዮሎጂን ብኬሚስትሪን ጽቡቕ ነጥቢ ዘለዎ ኢና ንቕበል ይብል ኦሮታ፣ ቤት ትምህርቲ ሕክምና ኦሮታ ማለት እዩ። ኣብ ኢንስቲትዩት ቴክኖሎጂ ኤርትራ ኢንጂነራት ንቕበል ንሕና ብማቴማቲክስ ወይ ከዓ ብፊዚክስ ጽቡቕ ነጥቢ ዘለዎም እዮም። ስለዚ እዚ እቲ ኢንክሊኔሽን ሳብጀክትስ እዚ ከዓ ካልኣይ ረቋሒ ክኸውን ማለት እዩ። ሳልሳይ እተን ዘለዋና ክፉታት ቦታ ማለት እየን። ሓኻይም ሎም ዓመት ቦታ ውሱን ስለ ዘለና 30 ጥራይ ኢና ንቕበል ይብሉ። ኢንጂነሪንግ 150 ክንቅበል ንኽእል ኢና ይብሉ። ስለዚ እዚአን እተን ቦታ ዝወዳደሩለን እየን ማለት እዩ። እታ ራብዓይቲ ረቋሒት እታ ምርጫ ናይ ተምሃራይ እያ ማለት እዩ። ሕጂ ተምሃራይ ነተን ዘለዋ ዲፓርትመንትስ ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዓይቲ ምርጫ ኢሉ ኩለን የስፍረን ማለት እዩ። ድሓር ነዚአን ኩለን ምስ ኣከብና ኣብ ናይ ኮምፒውተር ፕሮግራም ኣለና ነስፍረን። ኩለን ተምሃሮ ሕጂ ኣብተን ዝወዳደርወን ዓውደ ትምህርቲ ተሰሪዖም ይመፁልና ማለት እዩ። ብኡ መሰረት ሕጂ በተን ዘለዋና ቦታ ከዓ ይምደቡ እቶም ተምሃሮ። ሕጂ ኩሉ ግዜ ተምሃራይ ኣብቲ ዝደልዮ ክምደብ ኣይክእልን እዩ። ምክንያቱ ሓደ እቲ እኹል ነጥቢ ኣይክህልዎን እዩ። እቲ ኢንክሊኔሽን ሳብጀክትስ ንብሎ ዘለና ተወዳዲሩ ከምፅኦ ኣይክእልን እዩ። ስለዚ ኣብ ካልኣይ፣ ሳልሳይ፣ ራብዓይ ካብኡ ንላዕሊ ምርጭኡ ይምደብ። ሕጂ እዚ ብዙሕ ፀገማት ይፈጥር። ወለዲ ይመፁና፣ ወደይ ኣነ ኣብዚኣ ተዘይኣትየ ኣይመሃርን እየ ይብለኒ ኣሎ፣ በጃኻትኩም ሓግዙኒ። ሕጂ ከምኡ ከዓ ዋላ ሓንቲ ክትገብር ኣይትኽእልን ኢኻ። ምክንያቱ ብከምዚ ዓይነት ኣገባብ ሰሪዕካ ዘምፃእካዮ ተኣሽሙ ካልእ ክትለዋውጦ ብዙሕ ፀገም ክፈጥር እዩ። ሕጂ እንታይ ንገብር ግን፣ ሓንቲ ኮሚቴ ኣለሃና። እዚ ኩሉ ምስ ተወደአ ሓንቲ ቅሬታ ናይ ምደባ ትሰምዕ ኮሚቴ ኣለሃና። ኣብ ዝተወሰነ ግዜ ኣፕሊኬሽንኩም ኣቕርቡ ንብሎም፣ የቕርቡ። ኣነ በዝን በዝን ምክንያት ኣብዚ ተመዲበሉ ዘለኹ ኣይተሰማማዓንን ይብል። እታ ኮሚቴ ሪኣ ሓቁ እዩ ኣይተሰማምዖን፣ እዚ በዝን በዝን ክቕየር ኣለዎ እንተ ደኣ ኢላቶ ይቕየር ማለት እዩ። እዚኣ ምስ ተወደአት፣ እዛ መስርሕ እዚኣ ምስ ተወደአት ግን ብሕክምና ዝመፀ ምክንያት ተዘይኮይኑ ምቕያር ዝበሃል ኣይንቕይርን ኢና። ሕጂ እዚኣ ወለዲ ክፈልጡልና ንደሊ፣ ምክንያቱ 10 ግዜ ናብ ቤት ፅሕፈታት እናመፀኻ ወደይ ከምዚ ኮይኑ፣ ጓለይ ከምዚ ኮይና፣ እዚ እንተዘይኮይኑ ክኸውን ኣይክእልን እዩ ዝበሃል ኣስተያየት ቅቡል እውን ስለ ዘይኮነ፣ እዚኣ እቶም ወለዲ እውን ክርድኡልና፣ ተምሃሮ ከዓ ኣብቲ ምርጫ ዝገብርሉ ግዜ ተጠንቂቖም ክገብሩ፣ ናብቲ ዝደልይዎ ዓውደ ትምህርቲ ከም ዝኣትዉ ክገብሩ ሓደራ ንብሎም። ሕራይ ፕሮፌሰር፣ ኣብ መወዳእታ ምናልባት እቲ መጻኢ ውጥን ናይ ሃገራዊ ኮሚሽን ላዕለዎት ትካላት ትምህርቲ እንታይ ይመስል? እወ፣ ሕጂ ከምዚ ኣቐድም ኣቢለ ክገልጾ ዝጸናሕኩ፣ እዘን ትካላት ላዕለዎት ትምህርትና ጌና ዕሸላት እየን ዘለዋ። 10 ዓመት ኣብ ላዕለዋይ ትምህርቲ ማለትሲ፣ ዋላ እኳ ተመክሮ ናይ ቀደም ዝጸንሐ፣ ናይ ዩኒቨርሲቲ ኣስመራ ዝጸንሐ እንተሃለወን፣ ሓጺር እዩ፣ እቲ ዕድመስ 10 ዓመት ሓጺር እዩ ማለት እዩ። ምስቲ ዘሎ ብድሆታት፣ ምስቲ ዘሎ ጸገማት፣ ብዙሕ ጸገማት እዩ ዘሎ። እዘን ኮሌጃት ብዙሕ ሽግራት ሒዘን እየን ዝኸዳ ዘለዋ። ስለዚ እቲ ጽፈት ትምህርቲ ከምቲ ዝድለ ኣሎ ድዩ የለን፣ ናይ ብሓቂ ንሱ እንዳማዕበልናዮ ክንከይድ ንደሊ። እዚ ከዓ ሕጂ እንታይ እዩ፣ ብሉጻት ተምሃሮ ክህልዉና ኣለዎም፣ ብሉጻት መምሃራን ክህልዉና ኣለዎም፣ ብሉጻት ናይ ትምህርቲ መሳለጥያታት ክህልወና ኣለዎ። ብሕልፊ እዚ ናይ መምሃራን ጉዳይ ኣዝዩ ሓናቒ ዝኾነ ብድሆ እዩ ኮይኑና ዘሎ። እንድሕር መምሃራን ዘይብልካ ከመይ ጌርካ ኢኻ እሞ ክትምህር? እዞም ኩሎም ንሰዶም ዘለና ተመሊሶም ኣሕዋቶም ክምህሩ እንተ ደኣ ዘይክኢሎምሲ፣ ህንዳውያን ካልኦት መምሃራን ካብ ደገ እናምጻእካ ልዑል ናይ ወጻኢ ሸርፊ እንዳኸፈልካ ትምህርቲ ክካየድ ኣይክእልን እዩ። ስለዚ ከም ውጥን ሒዝናዮ ዘለና ሓደ ኣብ ዝተወሰነ ግዜ ነብስና ክንክእል ብመምሃራን፣ በቶም ኤርትራውያን መምሃራን፣ እዚ ከዓ ብድሕረ ምረቓ ኣብዚ ሃገር ከፊትና ከም ዝምሃሩ ክንገብር ማለት እዩ። ካልእ እቲ ኳሊቲ ናይ ትምህርቲ ወይ ከዓ ጽፈት ናይ ትምህርቲ በብግዜኡ እንዳወሰኽናሉን እንዳዕበናዮን ክንከይድ ኢና ንደሊ። ነዚ ንምትግባር ሕጂ እንታይ እዩ፣ ኩለን ኮሌጃትና እዚ ናይ ድሕረ ምረቓ ትምህርቲ ከም ዝጅምራ፣ ከም ዝኸፍታ ክንሕግዘን ኢና። እቲ ዘድሊ ሓገዛት፣ ዘድሊ መሳለጥያታት ከዓ ከም ዝረኸባ ክግበር እዩ ማለት እዩ። ስለዚ ብሓፈሽኡ እዚ እቲ ውጥን። ንሓዋሩ ግን እዘን ዘለዋና ትካላት ላዕለዎት ትምህርቲ እውን እኹላት ስለ ዘይኮና፣ እዚ ዘለና ሕፅረታት እንተ ደኣ ከነማልእ ክኢልና፣ ሓደስቲ ትካላት ላዕለዎት ትምህርቲ፣ ከምኡ እውን ናይ ብሕቲ ትካላት ትምህርቲ፣ እሞ ከዓ በቲ ሃገራዊ ኮሚሽን ላዕለዋይ ትምህርቲ ዝህቦ መምርሕን ሕጋጋትን ተቐይደን ዝኸዳ ናይ ብሕቲ ትካላት ላዕለዎት ትምህርቲ ክህልዋና ከም መደብ ሒዝና ኣለና። ፈጻሚ ዳይሬክተር ሃገራዊ ኮሚሽን ላዕለዎት ትካላት ትምህርቲ ኤርትራ ፕሮፌሰር ታደሰ መሓሪ፣ ስለቲ ኣብ ቦታና መጺኻ ዝሃብካና ሓበሬታ ብስም ኩሎም ተዓዘብቲ የመስግነካ። ባርከስ ዝኸበርኩም ተዓዘብቲ፣ ምስ ፕሮፌሰር ታደሰ መሓሪ፣ ፈጻሚ ዳይሬክተር ሃገራዊ ኮሚሽን ላዕለዎት ትምህርቲ ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ስለ ምክትታልኩም ነመስግን። ብሩኽ ቅነ።